ዑስማን፣ ሎማዓንቲ ለይቲ እንታይ ድየ ሓሊመ መሲልካ? ያኸ ንስኻ እቲ ሕልምኻ ከይነገርካኒ ክነግረካ ክእል እየ። ሕራይ፣ ሕልመይ ሎማዓንቲ ለይቲ ዝሓለምኳ ተነጊርካኒ፣ ኣነ ኸኣ ጽማቕ ክጋብዘካ። ኣንታ ግደፍ፣ ደሓር ምስ ፈለጣ ከይትኣቢ። እወ፣ ቃል ቃል ኣተቲኑ፣ ደሓር መልሓስካ ኣይትዓጽፍ። መልሓሰይ ኣይዓጽፍን እየ፣ ጥራይ ፍለጣ እምበር ጽማቕ ክጋብዘካ። ፍሉጥ፣ 10 ባኒ ፈትፊትካ እናበላዕካ ሓሊምካ ኣለኻ። ኦይ፣ ሓሊፋትኒ። ጽቡቕ፣ ኣይፈለጥካያን ዘላ። እሞ ጽሟቕ ካብ በልካ ደኣ ኣነ ዶ ክትትም? ሕራይ ፈትን እስከ። ዝብኢ ዶ ከጓየየልካ ሓዲሩ? ኦይ፣ ንስኺ እውን ተጋጊኺ። ከምኡ ዘይኮነ፣ እንታይ ድየ ሓሊመ መሲልኩም? ኣነስ ኣሪገ፣ ጽርግያ ክሰግር ደልየሲ፣ ቀይቀይ እናበልኩ እኮ እየ። ክልተ ቆልዑት ነይሮምሲ፣ ንዖም ኣባ ኣሳግሩኒ እንተበልኮምሲ፣ እምቢ ኣይነሳግርን ኣይብሉና። እሂ ደኣ ንምንታይ ምስጋር ኣብዮምኻ? ሂ፣ እንታይ ደኣ ኮንኩም ዘይተሳግሩና? ኣነ ኣሪገ ዶ ኣይኮንኩን ተበለ፣ ዓበይቲ ምስጋር ንሕና ኣይንፈቱን ኢና ኢሎምኒ ከይዶም። ዋይ፣ እሞ ንምሸቱ ከ ደኣ ብኸመይ ሰገርካ? እተን መኻይን ከ ሽው፣ ሽው፣ ሽው። ኣነ ኸኣ ቀጥቀጥ እናበልኩ እናሰገርኩ ከለኹ መኪና ሽው። በስመ ኣብ፣ ሃሪማትኒ ጥራይ ከይትብለኒ። ዋ፣ ኣታ ንስኻ እኮ ክፉእ እዩ ዘሕልመካ። ኣብታ ጥቓይ ምስ በጻሕት እምበር ደው ኢሉ። ኡፍ፣ ተመስገን። ድሕሪኡስ ሓንቲ ጓል እኮ እያ ማዕጾ ክፍት ኣቢላ ወጺኣስ፣ ኣቦ፣ ባዕለይ ከስግረኩም እየ ኢላሲ ኣስጊራትኒ። በሉ መርቑኒ ኢላትኒ። እናመረቕኩዋ ከለኹስ ብር ኢላ ተስኪሽት። ኡፍ፣ ኣታ ዘተ ልብና ጠንጠን ኣቢልካያ ጸኒሕካ። ከይተረዳእካ እኮ ክኢላ ተራኻይ ተቐይርካ። እዚኣ ርእሳ ዝኸኣለት ድርሰት ኮይና። እሞ እንታይ መጽሓፍ ክሕትም ኣለዎ ተተ? ኣይ፣ መጽሓፍ ተሓቲማ እያ። ጫምጫም ኢሎም ይወስድዋ ዶ? ኣይዋ፣ ኣድቨርታይዝመንት ንገብረልካ። በቲ ስሕውን ህቡብን ተተ ዝደርሰት ዓባይ ሕልሚ ዘርእስታ መጽሓፍ ኣብ ዕዳጋ ተዘርጊሓ ኣላ። እዛ ንሕልሚ ብዓሚቕ ክልሰ ሓሳብ እትትንትን መጽሓፍ ኣብ ዕዳጋ ስለ ዘላ፣ ገዚእኩም ፍልጠት ትቐሰሙላ፣ ርድኢትኩም ኣስፍሑላ ኢልና ኣድቨርታይዝ ንገብረልካ። ቴት። ኣሃ፣ ከምዚ ተኾይኑ ደኣ ክሓትማ ኣለኒ። ዝወደይ እዚኣ ደኣ ዘይትነፍሑለይ ደኣ ተሃዊኸ ኮይነ። ተባረኹ እዞም ደቀይ፣ ሃበል ንፍሓለይ፣ ንፍሓለይ። ንዕሞም ኣቦ፣ ስማዕ እስከ እስኻ፣ መን ሕላፋይ ገይርካ እዩ ንሕና ጠጠው ኢልና እንታይ ዲና ንዋቕድ ዘለና? ኣታ ታንኮታ፣ ኣብ ሰማይ እንኮ። ተኾነ ከምኡ፣ ንሕና እውን እኮ ህዉኻት ኢና። ዋ፣ ኣንታ ወደይ ክንደይ ተርር ኢኻ። ተሃዊኸ ኮይነ እኮ እየ ህጹጽ ጉዳይ ረኺበ። ሰብ ከምቲ ጉዳዩ ኣቐዲምኩም ንዓኹም ህጹጽ ጉዳይ ዘለኩም፣ ንዓና እውን ህጹጽ ጉዳይ እኮ ኣለና። ኣንታ ወደይ፣ ክንደይ ትተርር ኢኻ? ቁሩብ ዕድመይ ርኢኻ እኳ ቁሩብ ሰገጥ ኣይትብልን? ናይ ኣቦ፣ ኣታ ታንኮታ፣ እንቱም ኣነ ከቋርጻ እሞ ክነፍሓልኩም እዩ ባዕለይ። ዋ፣ ወደይ እስኻ ተባረኽ። እታ ናይ ዓንተወይ ምርቓ፣ ንዓኻ በይንኻ ትኹንካ፣ ንዓኻ ጥራይ። እታ ናትካ ስሒበያ ኣለኹ፣ ኣራይ ወረም ረገምኩኻ ነይረ፣ ግን ናብ ደረጃኻ ክወርድ ኣይደልን እየ። እሞ እዚ መርገም ኣነ ድየ ኣምነሉ፣ መርገም ወዲ መርገም ኣይኣምነሉን እየ። ስኢልካ እንድየ ዘለኹ፣ እስኻ ርጉም ፍጥረት እንዲኻ፣ ከመይ ጌርካ ክትኣምነሉ? ኣቱም ሰብኣይ፣ እንታይ እዩ ብንግሆ ለኽፍክፍ ዘብለኩም ዘሎ? ኣታ ክንደይ ትስድድ? ስቕ ዘይትብል? ዋ፣ ስዲ እኳ ክውዕዶ፣ ኣንታ ክላህሞ ዶ? እንታይ ኣምሲልኩም ኢኹም ተላህሙ? ወዲ ኣነ ኣንታ ኢደይ ከማይ ዓሚኹም። ኣንታ ክላህሞ ዶ? ኣታ እንታይ ኢኹም ትፍክሩ? ትገብርዎ እንዶ ግበሩ። ትገብርዎ ግበሩ። ዋ፣ ፈንወል፣ በጃኻ፣ በጃኻ፣ ብማርያም ኢለካ፣ ፈንወል። ደሓን በል፣ ደሓን። ምእንታኻ ክብል ገዲፈ ኣለኹ እምበር፣ ነዚ ከም ኣሰለት ከምዚኣ ገይረ ተጠምጢመ፣ 6 ኪሎ ሜተር ምደርበኹኻ ነይረ። ኣታ ስዲ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎም መዓልቲ ደኣ ከመይ እያ? ሎም መዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና ነድሕና ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኩ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም። እውይ፣ ተጻሪፍለኒ ስራ። ኣደ ደሃበይ ክሓተኪ እንዶ። ብልክዕ ሕጂ ዕድሜኺ ክንደይ ጌርኪ ትፈልጥዮ ዶ? ዋ፣ ንምንታይ ደኣ ብዛዕባ ዕድመይ ትሓትኒ ኣለኺ? ጥሮታ ዲኺ ከተውጽእኒ ደሊኺ? እንታይ ጥሮትኡ? ማማ ደሃበይ፣ ንስኺ ደኣ ጌና ብብርክኺ ተስተንፍሲ ሸባብ እኮ ኢኺ ዘለኺ። ብፍንጫኺ ተስተንፍሲ ክትብልያስ። ሓሻካ ተተወደ። ካብኡስ ያኢ ክኢለዮ ኢሉካ እዩ። ኣታ ኣብ ብርክኺ ተስተንፍሲ ማለትሲ ገና መንእሰይ ኢኺ ዘለኺ ክትብላ ኢላ እያ። ቃል ብቓሉ ትረዳእዮ። ማለት እዩ። ዋ፣ ስምዒ እባ ሄለን፣ ስለምንታይ ኢኺ ብዛዕባ ዕድመይ ሓቲትክኒኸ? ትማሊ ምስ ኣዛሚትሲ ዓምና ዶ ዓቢ ዋላስ ኣደይ ደሃብ ኢልና ተኻቲዕና። እዋይ፣ ኣንቲ ሄለን ጓለይ፣ ሓቃትክን እባ ኢኽን በላዓ ክትስእና። ዋ፣ እሂ። ዋ፣ እንታይ እህ ደኣ፣ እዚ ዶ ዘይዚ? ካልእ መካትዒ ጉዳይ ከም ዝሰኣንክንሲ፣ ሓንጣን ደዓቢ፣ ደሃብ ደዓቢ እንዳበልክን ግዜኽን ከተባኽና? ማማ ደሃብ ኣብዛ ጉዳይ ሓቂ ኣላ። ንሕና ከም መንእሰያት መጠን ፍልጠትና ነስፍሓሉን ንዓና ዘኽስበናን ነገራት ጥራሕ ኢና ክነዕልል ዘለና። እውይ፣ ሓሳብ ሞሚኩ፣ ቅድሚ ናብ ኣስተምህሮ ምሕላፍክስ፣ ምስ ኣዛሚት እኮ ከምዚ ንዘረባ ዘረባ ምጽኦ እዩ ዝበሃል፣ ብኸምኡ ኢና ጀሚርናዮ። ንዘረባ ዘረባ የምጽኦ፣ ንሓመድ ድማ ዕረጉሮ የምጽኦ። ኣየ ተተወደይ፣ ንዘረባ ዘረባ ኣምጽኦ፣ ንሓመድ ከኣ ድጉር ውጽኦ እዩ ዝበሃል። ኣሃ፣ ከምኡ ድዩ ዝበሃል? ስምዕኒ እንደ ዴዳ፣ ጓል ክንደይ ዓመት ምስ ኮንካ ኣሪግኪ? እንታይ ኢልካ ንስኻ ከኣ ግደፈና በጃኻ ኢልናካ። ምሳኻ እንዳወዓልና ናባኻ ገጽና ጸሪና። ግዳ ክነግረኩም ናይ ትማሊ መንቀሊ ዘረባናስ፣ ኣደይ ደሃብ ናይ ናብራ ጉዳይ ኮይንዋ እዩ እምበር ንዓምናስ ኣይትዓብዮን እያ ኢለያ። ንሳ ኸኣ ኣደይ ደሃብ ስለ ትሃልኽ እምበር ንዓምና ምዃ ኣዝያ እያ ትዓብዮ ኢላትኒ። እሞ ኣንቲ ጓለይ፣ ሓንጣል ይዕበ፣ ደሃብ ትዕበ ንዓኻትክን እንታይ የእተወክን? እንታይ ከኽባቑጠልክን እዩ? ማማ ደሃበይ፣ ስራሕ ዝሰኣነ ቆቢዑ ፈቲሑ ሰፈየ ድዩ ዝበሃል? ስራሕ ስኢነ እንታይ እሞ ክገብር? ኢንታ መብራህ፣ ደሓን ዲኻ ደኣ? ብንግሆ? ደሓን እየ። ኣብዚኣ መጽሓፍ ረኺበሲ፣ ብንግሆ ጽምዋ ከላ ኢለ ከንብባ ኢለ እየ መጽየ። ደሓን ግርም። በየን ምስ ጸናሕካ ደኣ? ኣንታ ትብጻሕ ነይራትኒ፣ ናብዚኣ ክምለስ እታ ሽግለታ ትነፍሰኒ። ኣብኣ ኸኣ ሓደ ዝሩግ ቆልዓ ጸኒሑ ምስኡ ሆ! እታ እንዳ ሽግለታ። ኣየ፣ ሓንጣ መቸም ኣይበትከልካን እዩ። ብምንታይ ኢኻ ተባሂልካ? ኣንታ ኣብኡ ክነፍሑ ኢሎም ደው ኢሎም ጸኒሖምሲ፣ እዚኣ እንተ ደኣ ቀዲምኩም ንፍሑለይ ተሃዊኸ ኣለኹ እብሎም። ሓደ ብሩኽ ቆልዓ ኸኣ፣ "ሕራይ ኣቦ፣ ኣነ ሃቡ ክነፍዓልኩም" ይብል። ሕራይ። ብድሕሪኡ ኣነ ኸኣ ምርቕ ኣቢለ፣ እዛ ምርቕ ኣብኣ ከለኹ እህብ ኣቢለ ከይዓረገት ከላ፣ ሓደ ቆንጫር ቆልዓ፣ "ኣታ እንታይ ዝኾንካ ኢኻ ንስኻ ነዚኦም ተሕልፎም? ንሕና እንታይ ንገብር ኢና? ኩላህና በዓል ስራሕ እኮ ኢና" ይብሎም። ኪድ በሊ። ሓንጣንን ዝረኺብካ ደኣ እሞ ንምሸቱ ደኣ? ደመይ ኣብኣ ከሉ ነለታ ሽርኽርኽርኽ ኢላ። ኦሮማይ፣ ወድና ጠፊኡ በሎ። ሓንጣልን ደምካን ሸረኽረኽ ኢሉ ደኣ እሞ ንድሕሪት ክትምለስን ክትዝሕልን ጓዶ እንድዩ። ከመይ ደኣ? በየን ከም ዝጅምሮ እቲ ሕርቃነይ እኮ እዩ ጠፊእኒ እንታ። ነየናይ ክትጅምሮ? ነቲ ምዝባጥ። ፈለማ ጨጉሩ ክላጽ ይሓስብ። ጁባይ ሃሰስ ሃሰስ ተበልኩ ከዓ ላማ ዘየልቦ። እምበርከ ንመናገርትኻስ ጨጉሩ ክትላጽዮ? ኣዲ ከይትጎግዮ ከዓ እባ ኣብዚኣ ቁንጮ ቁንጮ ምጎደፍኩሉ። ኣይዓሪቐ እንዴ ተኻኺል። ሓንጣል፣ ቅድሚ ምውሳንካ ምሕሳብ ኣገዳሲ እዩ። ካልኣይ ከዓ ስምዒትካ ምቁጽጻር ክትለምዶ ኣለካ። ተኽላ እንደ ስቕ በል። ሕንጫላት ቆልዑ እናደፈሩኻሲ ከመይ ኢልካ ኢኻ ስምዒትካ ክትቆጻጸሮ? ሓንጣል፣ ንነገራት እኮ ሸለል ኢልካ ምሕላፍ ከኣ ኣሎ። እሞ ሸለል ዘየብሉ ተኾይኖም ከ፣ እንታይ ክትገብር? ኣቲ ዝቶ። ወይ! ያ ሚካል፣ ሽምግልና ከመይ ምገለጽክዮ? ኣንታ እንታይ ሕቶ እዩ እዚ? እንታይ ክትብለካ ተጸቢኻ ማለት እዩ? ገለ ሰባት እዚ ናይ ሽምግልና ዓመታትሲ ወርቃውያን ግዜ እዩ ይብሉ፣ ገሊኦም ከኣ በንጻሩ። መላኪ ስለምንታይ? ኣሃ፣ በሪሃትልኪ። እሞ ካብ መጀመርታኡ ከምኡ ጌርካ ዘይተነጽሮ። ኣነ ዶ ክምልሳ? ናይ ግድን። ኣቲ ለምለም፣ ከመይ ጌርና ኣቐሚኻ ኣፍና ክንከፍት? መልስያ ጥራይ እስኺ። ክብረት ሃበለይ፣ የቐንየለይ። ኢላ ጎረሮ ክትጸርጊ መደረ ዲኺ ከተስምዒ? እወ፣ ዳርጋ ናብኡታት ገጸ እየ። ከምዚ ዕስማን ዝበሎ፣ ገለ ሰባት ዓመታት ሽምግልና ወርቃውያን እየን ዘብሎም ቀንዲ ምኽንያት፣ በቲ ሓደ ናብ ጥሮታ ዝሰጋገሩሉን ሓድሽ ተመክሮ ህይወት ዝቐስሙሉን ብምዃኑ፣ በቲ ካልእ ከኣኒ ደቆም ኣመርዕዮም ደቂ ደቆም ዝሓቕፍሉ ብምዃኑ ምበልኩ ኣነ። እንታይ ምበልኩ ደኣ? ዝኣኽለኪ ኢልኪ እንዲ ኮይነ። ወዲ ዝፈርሑሉኸ? ዋእ፣ እዚኣሲ ንሚኩ ዶ ዕድል ንሃባ? ሃየ እስኪ ጓል። የቐንየለይ ለማልሞ። እዚኣ በንጻርታ ለማልም ዝበለታ፣ ገለ ሰባት ኣብ እዋን ሽምግልና ኣካላውን ኣእምራውን ዓቕሞም ከምቲ ናይ ግዜ ንእስነቶም ስለ ዘይኮነሎም ክጎዩን ክዘሉን ኣይክእሉን እዮም። ብኸምኡ እዮም ከኣ ሽምግልና ክትመጾም ኣይምነዩን። ካልእ እውን ድሕሪ ጡረታ ዓዲ ውዒል ክንከውን ኢና ዝብል ስግኣት እውን ኣሎ። ያ ጀማዓት ኣልኪር፣ ኣነ ኣብዚ ገዛ ዘስተብሃልኩሉ ኣሎ። ብጀካ ዓምናን ቴተን ርኢኹም ኣለኹም፣ ዝበዝሕ ሰብሲ ተቐይሩ እዩ። ከመይ? ያ ሚካል፣ ብዝርድኣክን ዘይርድኣክን መንገዲ ኣብ ንቕሓት ናይዘን ኣሕዋትና ዓቢ ኣበርክቶ ጌርካ ኢኻ። ግድን ኣታ ዑስማን፣ ምምሃር ደኣ እሞ እንታይ ድዩ ትርጉሙ? ተማሂርካ ከባቢኻ ዘይትጸሉ ተኾንካ እኮ ልክዕ ከምዛ ተወሊዓ ኣብ ዕትሮ ዝኣተወት ሽምዓ ትኸውን ኣለኻ ማለት እዩ። ኣይ፣ እዚ ዓደኽደኽ ከኣ ተጀመረት። እንታይ ደኣ ኣነ ድዩ ሚካል ንእሽተይ ተሂብካዮ ዓብ እያ ትወስድ። ምውሳድ እንድሕር ተፈቒዱ ደኣ እሞ ምውሳድ ምውሳድካሲ ኣዕቢኻ ተወሰድካ ጽቡቕ እዩ። ኣብዛ ነጥቢ ግና ካብ ኣምጻእና ያ ጀማዓት ኣልከይር፣ ዝሸምገሉ ሰባት መዘንኦም ወይ ከኣ ብጾቶም ምስ ዝፍለይዎም፣ ብፍላይ ድማ መጻምድቶም ብሞት ምስ ዝፍለ ተነጽሎ ይስምዖም እዩ። ግድን ኣብ ዓፋን ስኒ መሰታ ሪኣ ትስሕቕ እኳ እዩ ዝበሃል። ኣነ ክሓስቦ ከለኹ ሰብ ድሓልፎም ደረጃታት ዕድመ ክትርኢ ከለኻ እርጋንን ሽምግልናን ክትበጽሕ እኮ ዓቢ ዓቢ ጸጋ እዩ። ያ ዛጊት፣ ኣየኖት እዮም እቶም ደረጃታት ትብልዮም ዘለኺ? ኣብርህልና እስከ። ሕራይ። መጀመርያ ሰብ ውሉድ ክብል ከሎ ናጽላነት ይበሃል። ብድሕሪኡ ህጻንነት፣ ምስ ጎበዘ ኸኣ ኩትትነት፣ ዓቕሚ ኣዳም ምስ በጽሐ ስብእነት፣ ብድሕሪኡ ሽምግልነት፣ ኣብ መወዳእቱ ኸኣ እርጋንነት። ድሕሪኡ ኸኣ ምርኩስነት። የጀማዓት ኣልከይር፣ ነት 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 ዶ ብዝሓትላ። ወላኪን ኣብዚ ጉዕዞ ናይ ህይወትናሲ ከይተፈለጠና ብዙሕ ዓይነት ለውጥታት ኢና ነሕልፍ። ለውጢ ተበልኻኸ፣ ካብ ፍሑኽ ፍሑኽ ናብ ታተ፣ ካብ ታተ ብኽልተ እግርኻ ደልዲልካ ምኻድ፣ ካብኡ ምጉያይ፣ ኣብ መወዳእታ ድማ ምርኩስነት። እዚ ብቐንዱ ናይ ኣተዓባብያ ጉዳይ። ንሕና ብንኣሽቱና ዓበይቲ ከነኽብር ከም ዘለና ተማሂርና ተቐጺዕና ኢና ዓቢና። ከም ውጽኢቱ ኸኣ ብጎደና ዓበይቲ ይኹኑ ሰብኡት ይኹኑ ኣንስቲ ተሰኪሞም ክመጹ ከለዉ ከይድና ጾሮም ነብርዮም። ዓበይቲ ክመጹ ከለዉ ሓፍ ኢልና ኮፍ ነብሎም። እዚኣ ዶ ኣይኮነትን? ሓቅኻ እንዲኻ እሞ። ሎሚ ግን ግልብጥሽ እዩ። ብሕልፊ ገለ መንእሰያትሲ ኣብ ኣውቶቡስ ዓበይቲ ኣንስቲ ደው ኢለን ከለዋ ንሶም ኮፍ ይብሉ። ንዕባ ተስእሎም ተበልካዮም፣ ንሕናስ ከፊልና እንዲና እያ መልሶም። ኣነ ዝገርመኒ፣ ቀደም ኣቦታትና ይኹኑ ኣዴታትና ክዛረቡና ከለዉ፣ ከምዚኣ ኢልና ድንን ኢልና ኢና ንሰምዖም ነይርና። ሎሚ ኸ ኣፍ ኣፎም፣ ኣፍ ኣፍ ኣፍካ ከምዚኣ ገይሮም ይምለሱ። ከምኡ ኣብ ወረ ናይ ወዲ መስፍን እኳ ኣይረኣኻዮ፣ ክሳዱ ከምዚኣ ገይሩ ግትር ኣቢሉ፣ እንታይ ገባሪ ኢኻ ንስኻ ይብሎ እንታ። እንታይ ትብል ኣለኻ? እቲ መስፍን ከ እንታይ ኢሉ ምልስ? እንታይ ክምልስ ዳ? ኣዲ እንዳ ሻዲ ናቶ፣ ኣዲ እንዳ ሻዲ ናቶ ኢሉ ጽንሑ ንቕ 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 ኢሉ። ኣነ ካብ ኣቐቱ ክሳብ ካብ ደቂ ግልብጥ ብጥ ብጥ ብጥ። ዋይ ሕማቅ። ሓንጣል፣ ኣንተ ወይስ ኣተዓባብያ ዶ ኢልካ? እውየ ወይ። እሞ መስፍን እኮ ዝዘርኦ እዩ ዓጺዱ። ንውላዱ ኣይተኸታተሎ፣ ኣይኮስኮሶ። ስማዕ እስከ፣ ውላድካ ትምህርቲ ጸሊኤ ኢሉ ትምህርቲ እናገደፈሲ ስእልካ ዶ ትርኢ ኢኻ? ኣይትብልን። ጉንዱ እዝኑ ለኺዕኻ ለኺዕኻ እምበር ከም ዝመሃር ትገብሮ። በዓል ኣቦይ ርኢኻ ኣለኻ ብንኣሽቱና ፍንጥሪዕ ከይንብል ኣብራኽና ብበትሪ ሰቢሮም እንድዮም ሰገጥ ከም ንብል ገይሮምና ዘለዉ። ንሱ ከም ኣወንታ ኣይትውሰዶ ኢኻ። ንቖልዓ እኮ ብምምካርን ኣብነታዊ ወላዲ ብምዃን ኢኻ ኣብነትካ ክኽተል ከም ዘለዎ ጌርካ ቀሪጽካ ተዕብዮ እምበር፣ ብበትርስ ኣብራኹ ክሰብሮ ድንቁርና እዩ እዚ። ከመይ ኢሉ ድንቁርና ዝኸውን? ሙጣፍ ዘይምባልሲ ኣብ ወዲ መስፍን ከኣ ርኢናዮ ኣለና። ሕዘኒ፣ ንመስፍንስ ካባይ ንላዕሊ ንስኻ ኢኻ ትፈልጦ። እወ። ሓላፍነታውን ኣብነታውን ኣቦ ኣይኮነን። ንሳስ ሓቅኻ፣ ዝርጉ እንድዩ። ወዲ ዝርጉ ከኣ ናይ ኣቦኡ ወስድ። ካልእ ሓንጣል፣ ናይ ኣቦታትና ብዙሕ ብልጫታት እኳ እንተለዎ፣ ኣብ ገለ ግን ኣይግድን። ከመይ ኣይግድን? ንሕናሲ ኣብ መኣዲ ምስ ደቅና ኮይንና ኢና ባሪኽና ንበልዕ። እወ። ናብ ናይ ኣቦታትና ከምዚኣ ነይራ ድያ? ኣታ ዘኪርካኒ፣ ዋይ ናይ ኣቦይ ዘኪርካኒ። ኣታ ናይ ኣቦታትና፣ እታ ሪኢኻ ኣለኻ ንእሽተይ ጻህሊ፣ ስቕ ኢላ ሃገገገገገገገ ማጁሪን ቋቋ፣ ፈለቕለቕለቕለቕ። እሞ ናባይ ዶ መጺኻ? ኢዳ፣ ኢዳ። ኣንታ እቲ ቀደም እኮ ሪኢኻ ኣለኻ ጠጥዑሙ ነቦታት እዩ ነይሩ። ኣባና ምስ በጽሐ ኸኣ ንሕና ቁርሱሳት፣ እቲ ጠጥዑሙ ንህጻናት። ኣንታ ንሕና እኮ፣ ኣንታ ንሕና እኮ ብሰንኪ ማሕዘል ዳናጉና ማዕጺድ እዩ መሲሉ። ናይ ሎም ቆልዑት ካብ ጅሮሎ ኸዱልካ። ሸተተተተተተ ይብሉ እንታ። ኣንታ ፈራፊርካ እምበር ገለ ምጺኻ። ዋይ፣ ሓቅኻ እኳ ኢኻ። እዚ ደናጉናሲ ብምሒር ማሕዘል ፊደል ጋ መሲሉ ጋህ ኢሉ። ውይ፣ ኣደይ ዳህበይ፣ ኢደይ ፈሓም ተጸያቒ ኮይነ እባ ማይን ሸሓንን ኣምጻለይ። ሕረሰ፣ ሕረ ሄለን ጓል፣ ተምጻእ። ኣቲ ንስኺ ጥዕና ጎድለኪ ይመስለኒ። ዋ፣ እሂ ደኣ ጥዕና ዝውሕደኒ። ኣንቲ ይርዳእኪ እንድዩ። ንማማ ዳህብ እንታይ ዲኺ ክትብላ ጸኒሕኪ? እንታይ ክብላ ደኣ? ማይን ሸሓንን ኣቐብልኒ ኢለያ። ካልእ እንታይ ኢለ ድየ? ዔብ ዓለይኪ ኣኺ። ዓባይኪ ትኣክልሲ ትልእኽያ? ናቱ ዲኻ? እንታይ ጸገም ኣለዎ እሞ መሳርሕቲ እንዲና። እሞ መሳርሕቲ ተኾንናኸ? ባዕልኺ ከብዲ ዘይትሕጸቢ? ኣታ እንታይ ደኣ ኮንኩም? ነዛ ንእሽተይ ነገርሲ ማራ ኣካቢድኩማ። ኣንቲ እዚኣ ኣይትሓፍርን እያ፣ ሕጽብኒ ክትብላ እያ። ዋት ጥዕይቲ ዲኺ? ርዱእ። ደሓር ከኣ ኣደይ ደሃብ ሓሪፍን ጓል ሹቕን እያ። ከማኹም ጥረ ኣይኮነትን። ደሓን ጓለይ፣ ንሕና ጥረ ተኾይንና ንስኺ ድማ ጥረ መረ ኢኺ። ተሓጓሚ ከሎስ ተሓዚ ጠርጥ ዝበሃል ልክዕ ከምዚ ናትኩም። ኣደይ ደሃብ ዘይተዛረበትሲ እንታይ ሓበጠኩም ንዓኹም? ኣቲ ወይዘሪት ጸፍ፣ ደርሆስ መሕረዲኣ ካራ ትጽሕትር ድዩ ዝበሃል? ደሓን፣ ናይዛ ዝገበርክያ ኸኣ ክትፍደያ ኢኻ። እሞ ንዓይ ንየለስ ጽቡቕ ጌርኪ ፈለጥክኒ ማለት እኮ እዩ። ነዴኺ ደሃብ ልውዝ ልውዝ ኣቢለ በጥ ከብላ። ንስኺ ደይኮንኪ በጥ ከተብልያስ ንሳ በጥ በጥ ከተኸይደኪ። ኣደይ ደሃበይ ሽኮር፣ ከማኺስ ይህሉ ዶ ኾን ኣብዛ ዓለም? ከማይ ደኣ መሊኦም። ከማኺ እምበር ይህልዉ ዶ ኾኑ እቲ ሄለን ጓለይ? ከማይ ደኣ ክንደየናይ። ኣነ እኮ ፍልይቲ ፍጥረት። እዝገ ኣፍለጠኪ፣ እዝገ ኣፍለጠኪ። የቐንየለይ ኣደይ ደሃበይ። ዕድሜኺ የንውሓዮ። ወይ፣ ዕድመይ እንተነዊሑ ደኣ ካልእ ጉድ ክርኢ እንድየ። ውይ፣ ናይ ምንታይ ጉድ? ስምዒ፣ ናይ ሰብ ድዩ ተቖርበትኪ? ናይ ነብሪ ከይኮን ፍረኪ። ደርቀማ። ሰሓቕ ከኣ ተራእዩኪ? ዝቕይዕ ዘለኹ ድዩ መሲሉኪ? ኣቲ ኣደይ ደሃበይ፣ ኣነስ ናነይ ተደርቂመ ንስኺ እንታይ ትረኽቢ? ብዓባይክስ ሕማቕ ትዛረቢ? እምበኣር ዓባይ ምዃነይ ትፈልጥኒ ኢኺ። ወረ ምስ ከመይ ዝኣመሰሉ ስድራ ቤት ኢኺ ዓቢኺ? ኣቲ ኣነ ተጎቢጠ እንዳ ኣንጠብጠብኩልኪ እንዳሕጸብኩኽሲ ከመይ ድዩ እቲ ነብስኺ ገይሩልኪ? ለምለም፣ ሶልኩም ዲኹም ትርእይዋ? ዓገብ ዘይትብሉ። ኣቲ ኣደይ ደሃብ ዘይበልናያ መዓስ ኮይና? ግን ምስማዕ ኣብያትና። ኣይዋ። እሞ ካብ መጀመርትኡ ከምኡ ዶ ኣይትብልኒ ነበርኪ? ንስኺ ኸ ስለምንታይ ክንድኡ ትረፊ? ከምኡ ዘይትብልኒ ዶ? ክፍትነኪ እባ? ልቦናኽን ዕሽነትክን ክመዝኖ? እሞ ከመይ ረኺብክኒ? ገደለ ትብል እዝግሃርያ ሰይቲ ወልደጼን። ገልዒ፣ ከመይ ክረኽበኪ ደኣ መዝሓል ሓዊ? ኣንቲ ኣደይ ደሃብ፣ ምሽ ሓደ መዓልቲ ንወዲ ሓወይ እየ ዝደልየኪ ኢልክኒ ኔርኪ? ሽዑ ደኣ ሓዳስ ግዲ ኔርኪ ኾንክስ? ኣይትዛረቢ፣ ንሰብ ቁሊሕ ኢልኪ ዘይትጥምቲ። ዋ፣ ትሕትና ዘለኪ ትመስልኒ ኔርኪ ጓለይ። ንሰብሲ ቀልጢፍካ ኣይትፍረዶ ክበሃልሲ ሓቂ እዩ። ዋ፣ ማዕረ ክንድዚ ዲኺ ኮሪኺ? ኣልግስለይ። ዋ። ሕጂ ዶ ሓይሽ? ሃይ፣ ከመይ ተውዓለ? ኣህለን፣ ኣህለን፣ መብሬ። ተተወደይ፣ ተሰባ ኮፍ ኣብለኒ። እምቢ ትስእኒ፣ ንዓ እንዶ ግዳይ ካብ ስራሕ መንበር መምጽእ ስቕ ኢልካ ኮፍ። ድሒር ንስኻ ከ ዘይትሳለ? ዋ፣ እንዳ ኣንዓምና ጥራይ ትሰሉ። ያኸ ተስእ ሓፍ በል ያኸ። ኣቦኻ እዩ ኮፍ ኣብሎ። ኣቦይ ዳኣ ብዓዲ እንዲ ዘሎ። ዋ፣ ተተ፣ መብሬ ንዓ ክንደይ ኮፍ በል? ኣይፋልክን ኢልካ። ኮፍ በሊ። ተተ ተስእ። ኣይትስእኒ፣ እምቢ፣ እምቢ፣ ኣይትስእኒ። ሓራይ ደሓን። 10 ናቕፋ ክበካ። 10 ኣለዋ ድያ? ብላ በላ። ኪድ ደሓር ክበካ። ንዓበይቲ ምኽባር፣ ንዝደኸሙ ምሕጋዝ፣ ንዝሓመሙ ምብጻሕ፣ ንዝሓዘኑ ምጽንናዕ እንሕበነሎም ጭዋ ባህሊ ኣለና። እንተ ናይ ሎሚ ግን ኣብዞም ንኣሽቱ ይግድን። ወላሂ እዚ ክትብሎ ዝጸናሕካ ክብርታት ተተ ደኣ ከመይ ገይሩ ክፈልጦ ትብሎ? ብናይ ተተ ጥራይ ኣይኮንኩን፣ ሓፈሻዊ ትዕዝብተይ እዩ። ካብ ስርናይ ክርዳድ ደኣ ኣይሰኣንን ይኸውን እምበር፣ ንሕና እንዲና እቶም ንኣሽቱ። እንጂ ኣነ በዛ ወገነይ ብዕድመ ዝደፍኡ ሰባት ጸጋ ናይዛ ሃገር ገይረ እየ ዝወስዶ። ንሳቶም ዘጽንሑልና ባህሊ፣ ልምዲ፣ ወግዒ፣ ብፍላይ ድማ ንሳቶም ዘጽንሑልና ክብርታት እኮ እዮም ዘሳልዩና ዘለዉ እስካብ ሕጂ። ኣነ ምስዛ ሚካ ትብሎ ዘላ እሰማማዕ እየ። ዓቢ ማለት ጽላል ማለት እዩ። ዓቢ ማለት መጽሓፍ ማለት እዩ። ንሳቶም ዘጽንሑልና ኣበሃህላታት፣ ምስላታት፣ ኣፋዊ ዛንታታት፣ ጽውጽዋያት፣ እቲ ኣብ ውሽጦም ዘሎ መልእኽትታትን ፍልስፍናዊ ሓሳባትን ወለዶታት ዝህነጸሉን ዝቕረጸሉን ከም ምዃኑ፣ ያኒ፣ እሰማማዕ እየ። ስለ ዝኾነ ድማ ኣብ ናይ ህይወትና መምሃራን ዓቢ ክብሪ ዘለና። ልክዕ። ዓበይቲ መሰረታት እዮም። ትማሊ ስለ ዝነበረት እያ ሎሚ ዘላ። ጽባሕ ድማ ሎሚ ስለ ዘላ እያ ትህሉ። كلامك صح والله። ዓምና። ይህንቲ ደሃብ እንታይ ደኣ ተሰጉዲምኪ? ክሰርሓ ኢለን ዝመጻ ዝተነጽየን ወጻ ኮይነን ንወደይ። እንታይ ትብል ዘላ? መን እዩ ነጽሊጽዋ? ዓምና፣ ሄለን ዝፈጸመቶ ጌጋ እዩ። እንታይ ክትብል እዚ? ነዛ ዓባይ ሰበይቲ ትኣክል እዚኣ ክትነጽልጻ? ዋ፣ ዓምና፣ ብጨጉራ ሒዛ ነጽሊጻቶ ኣይበልኩኻን። ነጽሊጻትኒ ዶ ትብላ የለን? እቲ ኣበሃህላ እዩ እምበር፣ ሄለን ኢዳ ፈሓም ተጸይቓሲ፣ ነደይ ደሃብ ኣንጠብጥብለይ ስለ ዝበለታ እዩ ተፈጢሩ እቲ ጉድለት። ደሃብ፣ ሓቃ ድያ ለምለም ትብለኒ ዘላ? ንስኺ ትኣኽልሲ ደው ኢልኪ ንሄለን ማይ ኣንጠብጢብክላ። ነዛ ደፋር ደረቐኛ ዶ ኣንጠብጢበላ? ቁሩብ ከሰኽኽ እንተ ትብላኺ። እሞ እቲ ጌጋ ደኣ ናትኪ እንድዩ፣ ንምንታይ ንሄለን ተልግብላ? በልኪ ደሃብ ኩሉ ዘሕምቓ። ዋ፣ ኣብ ምንታይ ደኣ እየ እተጋገኹ? እቲ ጌጋ ዶ ኣብ ክንዲ ተንጠብጥብላ በቲ ማይ ጌርኪ ገጻ ከምዚ ጌርኪ ምገጨብኪ። ዘይሓሰብክዎ ዶ ኮይነ መስለካ? ዋ፣ ግዳ ንስኻ መጺኻ ከይትዛረበኒ ፈሪሐ እምበር። ኣነ ደኣ እንታይ ኢለ ክዛረብ? ኩሉ ሻዕ መጺኻ ብትጠቅምን ደይጠቅምን ምኒን እንዳበልካ ድሂልካና። ዋ፣ ኣነ ዶ ምኒን ይብል እየ? ዋ፣ ምኒን ጥራሕ ደይኮነ፣ ኒን ትብልዎ ከም ጣንጡ። እሞ፣ ቀጭ ኣቢለ ከይነክስ ዶ? ዓምና፣ ኣብ ስራሕና ወርሓዊ ድዩ ዋላ ክልተ ወርሓዊ ኣኼባ ክንገብር ኣለና። ድኽመታትና ክንቀፉ፣ ኣወንታታትና ድማ ክምጎሱን ክዕቀቡን ኣለዎም። ኣብ ነንሕድሕድና ዝህልወና ዝምድና እንግምግመሉን ተመክሮ እንለዋወጠሉን መድረኽ ከተጣጥሓልና ኣለካ። ወይለከ ዘይሰምዖ ዘይብለይ፣ ተዋስኦ ዲኹም ክትሰርሑ ደኣ መድረኽ ዝስርሓልኩም? ኣበየናይ እንዳ ፈለኛሞ ከይደ ኢኸ ክሰርሖ? ብኽንደይ ይስራሕ? ክንደይ ግዜ ይወስድ? ኣታ ዓምና ናበይ ናበይ ኢኻ ተናጥሮ ዘለኻ ዘረባ? ኣነ ዝብለካ ዘለኹ እኮ ገምጋም እንገብረሉ ኣኼባ ክንገብር ኣለና እየ ዝብል ዘለኹ። ኣሃ፣ ከምኡ ዲኺ ትብል ዘለኺ? ኣነ ኸኣ መድረኽ ተበልክስ እንታይ እያ ትብለኒ ዘላ? እዋ። እወ፣ ምስኣ ኸኣ፣ ንዝብድሉን ንዝጋገዩን ከኣ ከም መቕጻዕቶም መሃዮም ይቑረጽ። እቲ ዝተቖርጸ መሃያ ኸኣ ነቶም ከምዚ ኸማይ ዝተበደሉ ከም ካሕሳ ኮይኑ ይወሃበና። በሊ ምቑራጽ ክጅምር ተኾይነ ብኣኺ እየ ዝጅምር። ወይለከ ደሃብ ኣዲኣ፣ ናይ ምንትኒ ደኣ ብኣይ ትጅምሮ? ዋ፣ ጣንጡ ኢልኪ ዶ ኣይጸረፍክንን? እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? እንታይ ዝኸውን ዘሎ እዚ ገዛ? ደሃብሲ ንሄለን ኢዳ ከተንጠብጥበላ ዓበይቲ ዝሓስሩሉ እዋን መጺኡ። ወላሂ ይገርመካ ያ ዓምና፣ ቴተ ከማን ዓንቶ ያኒ መብራህቱ ኮፍ ኣበለኒ ኢልዎሲ፣ ኬድካ ባዕልኻ ሲዲ ኣምጽእ ኢልዎ። ኣታ እዚ ይገድፍን እዩ። ጽናሕ ደሓን ክምስሓካ እንድዩ። ዓሽ ዓምና ከምስሐኒ። ከምስሓካ ዘይኮነስ ክምስሓካ እዩ ዝብለካ ዘሎ። ዋ፣ ንሰብ ደኣ ተምስሖ እምበር ትምስሖ ዶ ዘይከውን? ከመይ ገይረ ክኸውን? ከመይ ገይረ ከም ዝምስሓካ ዶ ከርእየካ? ዋ፣ ዋ፣ ዓምና በጃኻ። ኣታ ግደፉ እንዶ። ዋ፣ ግደፉ ጽናሕ ዳ ከርእየካ እየ፣ ከርእየካ። ዓምና። ኣታ ዘይትግደፉ። ዓምና በጃኻ ብወላዲትካ፣ ዋ። በጃኻ፣ ዋ። ንሎም፣ ንሎም ይሕለፍ። ኣታ ዘይትገድፉ ነበሩ። ብጣዕሚ ተጋጊና ኢና። ተጋጊና። ኣይ፣ ኣታ ሓንጣል፣ ቁልፍኻ ፈቲሕካ ክትመልሳ ኣታ? ዋ፣ ማማ ደሃብ። እንታይ ኾንኪ? ተተ ሰኣን ልቦንኡ ዝፈጸሞ ጌጋስ ግድን ክቕጥቅጦ ኣለዎ ትብሊ ኣለኺ? ኣታ ኣነ ደኣ ንተተ መዓስ ኮይነቲ? ኣቲ ወዮ ደኣ ዓምና ሓሰኻ ደንበ ናብ ዝለምለመሉ ኮይኑ እዩ እምበር፣ እ? ክትሕመጥ ዝነበራ ደኣ እዛ ወደል እዚኣ እንድያ ክትየ? ኣደይ ደሃበይ፣ ቅርበት ዝፈጠሮ ጌጋ እዩ፣ ትሓዝለይ ምሽለኪ? እሽ። ብራቮ ሄሉ፣ ሕጂ ጽቡቕ ተዛሪብኪ። ኣነ ከም ሓፍትኺ ክምዕደኪ ተኾይነ፣ ዘረባ ሰብ ክትሰምዒ ኣለኪ። ጸወታ ጽቡቕ እንድዩ፣ ግን ከኣ ምስ መንን ኣበይን ከተመዛዝኒ ኣለኪ። ሕልና ክህልወኪ ኣለዎ። ደስ ዝበለኪ ክትዛረብን ደስ ዝበለኪ ክትገብርን መሰልኪ እኳ ተኾነ፣ ንኻልእ ሰብ ዝጎድእ ተኾይኑ ግን ተገምጢሉ ዋጋ ከየኽፍለኪ ክተስተውዕልን ከተመዛዝንን ኣለኪ። እወ፣ ንሕና ብዘራኽበና ስራሕ እዩ እምበር፣ ንነብረሉ ቤት ክራይ ድዩ ዋላ ናትና እዩ ብዘየገድስ፣ ቤት ኣላትና። ንትኹል ድዩ ንጋድም ዝብጽሑና ስድራ እውን ኣለዉና። መታን ንዓናን ንስድራናን ክጥዕመና ግን ኣብዚኣ ንሰርሕ ኣለና። እቲ ብሓባር ኣብዚ ምስራሕና ንባዕሉ ካልእ ስድራ ቤት ፈጢርና ኣለና። ስለዚ ልክዕ ከምቲ ንስድራናን ንገዛናን ንቑርቆረሎም፣ ንመሳርሕትና እውን ልክዕ ከምኡ ክንቁርቆረሎም ኣለና። ኣታ እንታይ ምትጥዕቃቕ ዘረባ እዩ? እንታይ ንትኹል ዶ ንጋድም ዶ ትብልዮ ዘለኺ? ኣምና፣ እቲ ንትኹል ዝበልክዎ ንላዕሊ ዝቖጽር እንድሕር ኮይኑ፣ ምስ ኣቦናን ኣዴናን፣ ኪንኡ ሓሊፉ ድማ ምስ ኣቦሓጎታትናን እኖሓጎታትናን ዝቕጽል ሓረግ ወለዶ እንድሕር ኮይኑ፣ እቲ ንታሕቲ ወይ ከዓ ንቁልቁል ዝበልክዎ ግን ምስ ደቅናን ደቂ ደቅናን ማለት እየ። ሕራይ፣ እቲ ንትኹልሲ ጽቡቕ ገሊጽክዮ። ንጋድም ከ እንታይ ማለት እዩ? ኣብዚኣ ደሓን ኣነ ክሕግዛ እየ። እቲ ኣብ ጋድም ዝህሉ ዝምድና ድማ ምስ ኣሓትናን ኣሕዋትናን፣ ምስ ሓወቦታትናን ኣሞታትናን፣ ምስ ሓትነታትናን ኣኮታትናን ዝህሉ ዝምድና እዩ። ኣብ ክንዲ ኣቦኻን ኣዴኻን ሓውኻን ሓፍትኻን ዝቐለለ ከሎስ ንጋድም ዶ ንትኹል ዶ ንሽግሽግ ዶ ኢልካሲ እንታይ ኣምጽኦ? ያ ጀማዓት ልኬር፣ ወላሂ ኣጥፊእኩምና። ንምንታይ ተኣኪብና ኣለና ዓምና ኣብዚ? ሰብ ብብዙሕ ምኽንያት እንድዩ ዝእከብ፣ ገለ ንኣኼባ፣ ገለ ነስተምህሮ፣ ገለ ንሰሚናር፣ ገለ ንግብጃ፣ ገለን ከኣ ሕዙን ንምጽንናዕ። ገለ ኣብ ባራት ንወኻዕኻዕ፣ ገለ ከኣ ኣብ ቤት እምነት ንምጽላይ፣ ገለ ከኣ ኩዕሶ ንምዕዛብ ኣብ ስታድየም፣ ገለ ከኣ ትያትር ንምዕዛብ ኣብ ኣዳራሻት፣ ገለ ከኣ ፊልምታት ንምዕዛብ ኣብ ስኔማታት። ንሕና ግን ኣብዚ መእከቢና ብመሰረቱ ብናተይ ጠለብን ለምለም፣ ለምለም፣ ኣብ ጠለብ ደው በሊ። ዋ። ከም ደሃብ ጓል መገዲ ዘረባ ኣይተብዝሒ። ዋ፣ ከደሃብ ኣደ፣ ካብ መዓስ ኣለ ኣነ ጓል መገዲ ዝፈጠርኩ? ሓደ፣ እቲ ዘረባናስ ኣጀንዳ ክህልዎ ኣለዎ። ኣኼባና ከኣ ስርዓት ክህልዎ ኣለዎ። ከምዚ ኢልና እንድሕር ቀጺልና፣ ላኪን ያ ጀማዓት ልኬር፣ ግዜ እንተዘይቀተልና ይምረጽ መስለኒ። ኣታ ዓበይቲ፣ ዓበይቲ ኣኽብሩ፣ ብሕልፊ እኳ ደኣ ንደሃብ ጭሩ። ጭሩ ካይትሕሽ? ዋ፣ እህ ደኣ ንምንታይ ጭሩ ኢልካኒ? ንስኺ ዶ ጣጡ ይበልክንን? ኡኖ ብኡኖ።